መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ብ28 ለካቲት 2026 ዝጀመረ ኲናት ኣሜሪካ፣ እስራኤልን ኢራንን ሎሚ እውን ቀጺሉ ውዒሉ። ሰራዊት ኢራን ሎሚ ሶኒ ኣብ እስራኤል ዝርከቡ መሳርሒ ብረት ዘፍርዩ ትካላትን ናይ ኤሮስፔስ ማእከላት ኢንዱስትሪን ብሰብ ኣልቦ ነፈርቲ ከም ዝደብደበ ገሊጹ። ቤት ጽሕፈት ህዝባዊ ርክባት ሰራዊት ኢራን ኣብ ዘውጽኦ መግለጺ፣ ንወሰንትን ስትራቴጂካውያን ማእከላት መሳርሒ ብረትን እስራኤል ዕላማ ገይሩ ከም ዝወዓለ ሓቢሩ። እቲ ቤት ጽሕፈት ራፋኤልን ኢዝራኤል ኤሮስፔስን ንዝተባህሉ ትካላት ከም ዝሃረመ ኣፍሊጡ። ራፋኤል ዝተባህለ ትካል ከም ኣይረን ዶምን ዴቪድስ ስሊንግን ዝበሃሉ መከላኸልቲ ወይ ኣምከንቲ ሚሳይላትን ድሮናትን የፍሪ። ብዘይካዚ ስፓይክ ዝተባህለ ሚሳይልን ናይ ወተሃደራዊ ኤሌክትሮኒካዊ ቴክኖሎጂን ይሰርሕ። ኢንዱስትሪ ኢዝራኤል ኤሮስፔስ ከኣ ከም ናይ ኲናት ነፈርቲ፣ ድሮናት፣ ሚሳይላትን መምከንቲ ሚሳይላትን የፍሪ። ኢራን ብዘይካ ንእስራኤል ንሃገራት ወሽመጥ እውን ክትሃርም ውዒላ። ቀጠር ንዝተፈነወላ ክልተ ማዕበላዊ መጥቃዕቲ ሚሳይላት ኣብ ምክልኻል ከም ዝወዓለት ጋዜጠኛታት ካብታ ከተማ ሓቢሮም። ኣብ ሕቡራት ኢማራት ዓረብ እውን ኣብ ርእሰ ከተማ ኣቡዳቢ ሓደ ሰብ ብመጥቃዕቲ ኢራን ክቕተል እንከሎ፣ ኣብ ፋጃይራህ ኣብ ልዕሊ ዝርከብ ሓደ ዓብዪ ትካል ነዳዲ ባርዕ ዘስዓበ መጥቃዕቲ ሰብ ኣልቦ ነፋሪት ተኻይዱ። ዛጊት እቲ ኲናት ካብ ዝውላዕ ኣትሒዙ ኣብ ኢማራት ዓረብ ሸውዓተ ሰባት ክቕተሉ እንከለዉ፣ ካልኦት 145 ሰባት ከም ዝቖሰሉ ሰበ ስልጣን እታ ሃገር ኣፍሊጦም። ንግስነት ስዑድ ዓረብ እውን ብተመሳሳሊ ብዓሰርተታት ዝቑጸራ ድሮናት ከም ዘውደቐት ትሕብር። ኩዌትን ዒራቕን እውን ካብ መጥቃዕቲ ሚሳይላትን ድሮናትን ኢራን ክድሕና ኣይከኣላን። ኣብ ዝሓለፈ መዓልታት ሓይልታት ኣሜሪካ ኣብታ ስትራቴጂካዊት ደሴት ካርግ ንዝርከብ ወተሃደራዊ ዕላማታት ኢራን ደብዲቦም ምንባሮም ይዝከር። ብሰንኪ እቲ ዝቕጽል ዘሎ ኲናት ኢራን ነቲ 20 ሚእታዊት ነዳዲ ዓለምና ካብ ወሽመጥ ዝሓልፈሉ መጻብቦ ሆርሙዝ ዓጽያቶ ብምህላዋ ዋጋ ነዳዲ ሰማይ ተሰቒሉ ይርከብ። እዚ ከምዚ ኢሉ እንከሎ፣ ሓይሊ ኣየር እስራኤል ኣብ ሕምብርቲ ቴህራን ዘካየዶ መጥቃዕቲ ንሳተላይታት እስራኤል ስግኣት ፈጢሩ ዝተባህለ ህንጻ ጠፈር ዕላማ ዝገበረ ምንባሩ ሰራዊት ኣሜሪካ ገሊጹ። ብዘይካ ኣብታ ርእሰ ከተማ ዝተኻየደ ደብዳባት፣ ኣብ ከተማታት ሺራዝን ታብሪዝን እውን መጠነ ሰፊሕ ማዕበላዊ መጥቃዕቲ ከም ዝተኻየደ ይጠቅስ። ትራምፕ ንሃገራት ኣውሮጳ ወይ ኣባላት ኔቶ ንመስመር ሕርሙዝ ኣብ ምኽፋት ክተሓጋገዛ ኣለወን ምስ በለ፣ ብዙሓት ሃገራት ኣውሮጳ በቲ ሓሳብ ኣይተሰማምዓን። ንኣብነት፣ ጀርመን ኣብቲ ዝተወልዐ ኲናት ኢዳ ክትሕውስ ድሌት ከም ዘይብላ እያ ገሊጻ። እታ መሓዛ ትራምፕ ከም ዝኾነት ዝንገረላ ናይ ኢጣልያ መራሒት ጆርጅያ ሜሎኒ ከይተረፈት ንትራምፕ ሕቖኣ ሂባቶ ኣላ። ቀዳማይ ሚኒስተር ብሪጣንያ ኬር ስታርመር ቀዳምነት ሃገሩ ድሕነት ኣብ ማእከላይ ምብራቕ ዝርከቡ ዜጋታታ ምውሓስ ከም ዝኾነ ተዛሪቡ። ስታርመር ዓባይ ብሪጣንያ ናብቲ ሰፊሕ ኲናት ክትጽንበር ከም ዘይትሓስብ ድሕሪ ምግላጹ፣ ሃገሩ ካብ ኢራን ክመጽእ ንዝኽእል ስግኣታት ደው ንምባል ክትሰርሕ ምዃና ሓቢሩ። ትራምፕ ግን ሃገራት ኣውሮጳ ሓገዛተን እንተዘየበርኪተን ኔቶ ሕማቕ ዕጫ ከጋጥሞ ከም ዝኽእል የፈራርሕ። ትራምፕ እቲ ኲናት ካብ ዝጅምር ንደሓር ኣሜሪካ ኣብ ልዕሊ ኢራን ኣስታት 7,000 ዕላማታት ከም ዝሃረመት ሎሚ ገሊጹ። ኢራን ብወገና ካብ ኣሜሪካን እስራኤልን ንዝመጻ መጥቃዕቲ ክትምክት ከም ዝኾነት ብላዕለዋይ ሰበ ስልጣና ኣቢላ ገሊጻ። ውድብ ጥዕና ዓለም ኢራን ዋላ እኳ ኣብ ምእንጋድ መጥቃዕቲ እንተሃለወት፣ ናይ ጥዕና ኣገልግሎታ ግን ይቕጽል ከም ዘሎ፣ እታ ሃገር ከኣ ክሳብ ሕጂ ካብቲ ውድብ ህጹጽ ሓገዛት ከም ዘይሓተተት ናይቲ ዞባ ናይ ውድብ ጥዕና ዓለም ዳይሬክተር ሓናን ባልኪ ትሕብር። ውድብ ጥዕና ዓለም ኣብ ኢራን ዝርከባ ሽዱሽተ ማእከላት ጥዕና ብሰንኪ ኲናት እኳ እንተተፈናቐላ፣ ኣብታ ሃገር ግን ኣገልግሎት ደው ኣይበለን ኢሉ። ናይ ኢራን ድሮናትን ሚሳይላትን ብተደጋጋሚ ኣብ ሰማያት ዱባይ፣ ኣብታ ብዙሓት ሰብ ጸጋ ዝዘናግዑላን ዓበይቲ ናይ ማሕበራዊ መራኸቢታት ጸለውቲ ሰባት ዝነብሩላን ናይ ምቾት ከተማ ይመኽኑ ከም ዘለዉ ዝፍለጥ ኮይኑ፣ ሰበ ስልጣን ኢማራት ዓረብ ብሰንኪ ኣብ ማሕበራዊ መራኸቢታት ዝልጠፉ ዘለዉ ናይ ኲናት ኣሳእል ናይ ሃገሮም ምስሊ ከይበላሾ ኣመና ስለ ዝሰግኡ፣ ኣብ ማሕበራዊ መራኸቢታት ከቢድ ክትትል ይገብሩ ኣለዉ። በዚ ምኽንያት ሓደ ወዲ 60 ዓመት እንግሊዛዊ በጻሒ ሃገር ብዝጠቅዖ ምስሊ ክሲ ተመስሪትዎ ኣሎ። እቲ በጻሒ ሃገር ሚሳይላት ንዱባይ ክሃርሙ ዘርኢ ምስሊ እዩ ጠቂዑ። ብኣባላት ጸጥታ ሕቶ ምስ መጾ ግን ነቲ ዝለጠፎ ቀልጢፉ ደምሲስዎ። ንሕጊ ኢማራት ዓረብ ብዘይፍላጥ ከም ዝጠሓሰ እውን ገሊጹ። Detained in Dubai ወይ ሕዩራት ዱባይ ዝተባህለ ጉጅለ ከም ዘፍለጦ፣ እቲ እንግሊዛዊ በጻሒ ሃገር ምስ ካልኦት 20 ዝኾኑ ተመሳሳሊ ጌጋ ዝፈጸሙ እዩ ብሓባር ተኸሲሱ። ኣብ ኢማራት ዓረብ ነዚ ሕጊ ዝጠሓሰ ክሳብ ናይ 2 ዓመታት ማእሰርቲ ከቕጽዖ ይኽእል። ሰበ ስልጣን ዱባይ ዝፈትውዎ ካልእ ናይ ማሕበራዊ መራኸቢታት ቪድዮ ግን ኣሎ። ኣብ ዱባይ ዝርከቡ ኢንፍሉዌንሰራት ወይ ናይ ማሕበራዊ መራኸቢታት ጸለውቲ ሰባት ደጋጊሞም ሓደ ዓይነት ቪድዮ ክዝርግሑ ቀንዮም ነይሮም። ኣብቲ ቪድዮ ኣብ ዱባይ ምህላውካ ፍርሒ ይስምዓካ ኣሎ ድዩ ዝብል ሕቶ ይቐርበሎም እሞ፣ ብድሕሪኡ ናይ መራሒ ዱባይ ናይ ሸኽ መሓመድ ቢን ራሽድ ኣልመክቱም ምስሊ ብምርኣይ፣ "ኣይፈርሕን እየ፣ ምኽንያቱ ንሓላውየይ ይኣምኖ እየ" ይብሉ። ከምዚ ዝዓይነቱ ቪድዮ ኣብ ዱባይ ኣየኽስስ ኣየፍርድ። ኤምባሲ ኤርትራ ካብ ኣቡዳቢ እቲ ኲናት ጅምር ምስ ኣበለ፣ ኣብታ ሃገር ዝርከቡ ኤርትራውያን ንሕግታት ኢማራት ከኽብሩን ምስልታት ኣብ ማሕበራዊ መራኸቢታት ከይልጥፉን ምዒዱ ነይሩ። ክቡራት ተኸታተልትና፣ ኣሜሪካ ንደሴት ካርግ ብምጥቃዓ ኣብ ልዕሊ ኢራን ከቢድ ክሳራ ከም ዝወረደ እዩ ዝሕሰብ። ደሴት ካርግ ካብ ገማግም ኢራን 28 ኪሎ ሜትር ርሒቓ እትርከብ ንእሽተይን ከውሒ ዝበዝሓ ደሴትን እያ። እዛ ደሴት ዋላ ደኣ ንእሽተይ ትኹን እምበር፣ ብመዳይ ነዳድን ጸዓትን ኣብ ቁጠባ ኢራን ዘለዋ ኣበርክቶ ኣዝዩ ልዑል እዩ። ኣሜሪካ ነዛ ደሴት ምጥቃዓ ኸኣ ኣብ መትኒ ቁጠባ ኢራን ሃስያ ከተውርድ ስለ ዝደለየት እያ ትመስል። 90 ሚእታዊት ካብ ነዳዲ ኢራን በዚ ኣብዛ ደሴት ዘሎ መእከቢ ነዳዲ ኣቢሉ እዩ ዝሓልፍ። እቲ ኣብዛ ደሴት ዘሎ ንቑጣ መእከቢ ነዳዲ ብውሽጢ ባሕሪ ብዝተዘርግሐ መስመራት ካብ ሰለስተ ዓበይቲ መዐደኒ ነዳዲ ኢራን ተቐቢሉ መዓልታዊ ኣስታት 1.3 ሚልዮን በርሚል ነዳዲ የጻሪ። ብሓፈሻ እታ ደሴት ክሳብ 18 ሚልዮን በርሚል ነዳዲ ናይ ምኽዛን ዓቕሚ ኣለዋ። ገማግም እታ ደሴት እቲ ማያዊ ኣካሉ ኣዝዩ ዓሚቕ ስለ ዝኾነ መራኽብ ንኽጽግዓሉ ኣዝዩ ምቹእ እዩ። እታ ደሴት ዓበይቲ መጸግዒ መራኽብ ስለ ዘለውዋ ኸኣ ክሳብ 85 ሚልዮን በርሚል ነዳዲ ናይ ምጽዓን ዓቕሚ ዘለወን መራኽብ ትቕበል። እተን መራኽብ ካብዚ ብምብጋስ ንመጻብቦ ሕርሙዝ ሓሊፈን ናብ ከም ቻይና ዝኣመሰላ ካብ ኢራን ብብዝሒ ነዳዲ ዝሽምታ ሃገራት ይኸዳ። በዚ መሰረት እታ ደሴት ሓንቲ ካብ ቀንዲ ምንጪ እቶት እስላማዊ ሓለዋ ሰውራ ኢራንን መንግስቲ ኢራንን እያ። ትራምፕ ብዓርቢ ማእከላይ እዚ ኣሜሪካ ኣዝዩ ምዕቡል ቦምባታት ብምጥቃም ኣብ ደሴት ካርግ ንዝርከብ ወተሃደራዊ ዕላማታት ከም ዘዕነዎ ሓቢሩ። ኣስዒቡ እውን ምቕልል ስለ ዝበልና ነቲ ኣብታ ደሴት ዘሎ ትሕተ ቅርጺ ነዳዲ ክንድምስሶ ኣይመረጽናን ኢሉ። መንግስታዊት ማዕከን ዜና ኢራን እውን ኣብ ልዕሊ ትሕተ ቅርጺ ነዳዲ እታ ደሴት ዝኾነ ዕንወት ከም ዘይወረደ ኣፍሊጣ። ማዕከን ዜና ፋርስ መጥቃዕቲ ኣሜሪካ ንስርዓት ምክልኻል ኣየር፣ መዓስከር ሓይሊ ባሕሪ፣ መቆጻጸሪ መዕርፎ ነፈርትን መኽዘን ሄሊኮፕተራትን ከም ዝሃረመ ኣፍሊጣ። ኣሜሪካ ኣብ ልዕሊ ደሴት ካርግ መጥቃዕቲ ድሕሪ ምፍጻማ፣ ኢራን ብወገና ኣሜሪካ ንትሕተ ቅርጺ ነዳዲ ደሴት ካርግ እንተጥቂዓቶ፣ ንሳ እውን ከም ግብረ መልሲ ኣብ ልዕሊ እተን ኣብ ማእከላይ ምብራቕ ኣብ ጽላት ዕደና ነዳዲ ዝሰርሓ ኣሜሪካውያን ትካላት መጥቃዕቲ ከም እትፍጽም ኣጠንቂቓ። ክቡራት ተኸታተልቲ መስትያት ቤትና፣ ንሎሚ 16 መጋቢት 2026 ዘዳለናዮ ትሕዝቶ መስትያት ቤትና ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።